ሰላም ሰላም ክቡራት ተኸታተልቲ ሓበን ሜድያ፣ ከመይ ቀኒኹም? እምበኣርከስ ሎሚ እውን ከምቲ ልሙድ ኣብ ሓቀኛ ዛንታ ዝተመርኮሰ ፍቕራዊ ህይወት ሒዝናልኩም መጺና ኣሎና። ምትብባዕኩም ኣይፈለየና። ናብቲ መደብ ከብለኩም። ዮናታን ስደት ካብ ዝወጽእ ነዊሕ ዝገበረ ኮይኑ፣ ናፍቖት ናይ ዓዱን ናይ ሃገሩን ልዕሊ ዓቐን ዝኸበዶ ሰብ እዩ ነይሩ። ዮናታን ኣብ ጀርመን ከተማ ሙኒኽ እዩ ዝነብር። ብሉጽ ናይ ኮምፒተር ሞያ ዝውንን ሰብ እዩ። ህይወቱ ብሰዓት ዝተለክዐ እዩ። ንጎ ሰዓት 6 ይትንስእ፣ ስራሕ ይኸይድ። ምሸት ድማ ናብታ ጸጥ ዝበለት ብሕታዊት ገዝኡ ይምለስ። ዮኒ ኩሉ ነገር ኣሎኒ፣ ግን ከኣ ምንም የብለይን ዝብል ስምዒት ነበሮ። ዮናታን ኣብ ትርፊ ግዜኡ መዘናግዒኡ ግጥሚ ምጽሓፍ፣ ጥንታውያን ህድእ ዝበለ ሙዚቃታት ምስማዕ ኣዝዩ እዩ ዝፈቱ። ሄለን ኣብ ኣስመራ ኣብታ ገዛ ከኒሻ ተባሂላ እትፍለጥ ከባቢ እያ ትነብር። ናይ ስነ ጥበብ ተማሃሪት ኮይና ንኹሉ ነገር ብሕብርታት እያ ትትርጉሞ። ሄለን ኣዝያ ሕውስቲ ሰብ እያ። ኣዝያ ተዛራቢትን ሰሓቒትን፣ ንዝሓዘነ ሰብ ድማ ብቓላታ ጥራይ ናይ ምጽንናዕ ፍሉይ ክእለት እትውንን እያ። ኣብታ ንእሽቶ ናይ ገዝኣ ስቱድዮኣ ኮይና ዓለምን ስምዒታትን እያ ትስእል። ርክቦም ዝጀመረ ምስ ዮናታን ኣብ ሓደ ናይ ፌስቡክ ግጥሚ ጉጅለ እዩ። ዮናታን ብዛዕባ ናፍቖት እታ ዘይረኸብኩዋ ዓለም ዝብል ዓሚቕ ግጥሚ ጸሓፈ። ሄለን ድማ ኣብ ትሕቲኡ እታ ዓለም እቲኣ ኣብ ውሽጥኻ እያ ዘላ፣ ማዕጾ ጥራይ ኳሕኩሕ ኢላ መለሰትሉ። ካብዚ መልእኽቲ እዚኣ ጀሚሮም ናብ ኢንቦክስ ምጽሕሓፍ ተሰጋገሩ። መጀመርታ ብዛዕባ ስነ ጽሑፍን ስእልን ጥራይ የዕልሉ ነበሩ። ዮናታን፣ "ሰላም ሄለን፣ ሎሚ ሓደ ግጥሚ ጽሒፈ እሞ ርእይቶኺ ሃብኒ" ይብላ። ንሳ ድማ ኣብ ስነ ጽሑፍ ተገዳስነት ስለ ዝነበራ፣ "ዮኒ፣ እዚ ቃል ከምዚ እንተዝኸውን ከ" ኢላ ርእይቶኣ ክትህቦን ሓሳብ ከተካፍሎን ብናታ ናይ ስነ ጥበብ ዓይኒ ትሕግዞን ነበረት። ቀስ ብቐስ እቲ ዕላል ናብ ናይ ድምጺ ልውውጥ ተሰጋገረ። ኣብ መንጎኦም ዘሎ ርሕቀት ብሽሕ ኪሎ ሜተራት ዝቑጸር እኳ እንተኾነ፣ ልቦም ግን ኣብ ሓደ ሰከንድ ይራኸባ ነበራ። ዮናታን ኣብ ሙኒኽ በረድ ክሃርም ከሎ፣ ሄለን ኣብ ኣስመራ ምዉቕ ጸሓይ እንዳስተማቐረት ትድውለሉ። ዮናታን ብስራሕ ይኹን ብዝተፈላለየ ነገር ክጭነቕ ከሎ፣ ሄለን መልእኽቲ ገይራ፣ "ከም ዝኸበደካ ይርድኣኒ እዩ፣ ግን በይንኻ ኣይኮንካን፣ ኣነ ምሳኻ ኣለኹ። ሕጂ ዝስምዓካ ዘሎ ጸቕጢ ንቡር እዩ፣ ግን እዚ እዋን እዚ ክሓልፍ እዩ" እንዳበለት ኣብ ጎኑ መኻፍልቲ ሽግሩ ደው ከም ዝበለት ብቓላታ ገይራ ተጸናንዖ ነበረት። ዮናታን ንሄለን በተሓሳስባኣን ሰሓቓን ብጣዕሚ እዩ ዝምሰጥ ነይሩ። ዮናታን ናይ ሄለን ፍሽኽታን ሰሓቕን ክሰምዕ ብጣዕሚ እዩ ዝፈቱ። ሄለን ድማ ንዮናታን ባህርያቱ ትፈትዎ እኳ እንተኾነት፣ ብፍላይ ድማ የሕርቕ ኣቢሉ ከቀባጥረላ ከሎ ብጣዕሚ እዩ ደስ ዝብላ ዝነበረ። "ብኣካል ተራኺብና ዘይንፈልጥ እኳ እንተኾንና፣ ካብቶም ኣብ ጥቓይ ዘለዉ ሰባት ንላዕሊ ትፈልጥኒ ኢኻ፣ ኢኺ" ይበሃሃሉ ነበሩ። ካብ ግዜ ናብ ግዜ ክልቲኦም ብጣዕሚ ስለ ዝተፋታተዉ፣ ሌልኦም ስለ ዝደልደለን ካብ ዝነበርዎ ምሕዝነት ናብ ፍቕሪ ኣሰጋገርዎ። ናይ ዮናታን የዕሩኽ፣ "እዛ ጓል ብኣካል ዘይትፈልጣ ከመይ ጌርካ ትኣምና? እዛ ጓል እዚኣ ቪዛ ንምርካብ ናብዛ ዓዲ ንምምጻእ ጥራይ እያ ትጥቀመልካ ዘላ" እናበሉ ይላገጽሉ ነበሩ። ዮናታን ክማጎት ይፍትን ነበረ፣ ግን ሓደ ሓደ ግዜ ሓቆም ዶ ይኾኑ ዝብል ሕቶ ኣብ ውሽጡ ይፍጠር ነበረ። ናይ ሄለን መሓዙታ እውን ብወገን ሄለን፣ "እዚ ወዲ ወጻኢ ዘሎ ሰብ ጽባሕ ጸገም እንተጋጢምዎ ክሓድገኪ እዩ። ብኣካል ከይረኣኽዮ ከመይ ጌርኪ መጻኢ ክትህቢ? ብኣካል ዘይትፈልጥዮ ኣብ እዋለ ሓዳር እንተሃለዎኸ?" ይብላኣ ነበራ። እዚ በብወገኖም ዝመጾም ዘረባ ግን ንፍቕሮም ነቕ ከብሎ ኣይከኣለን። እኳ ደኣ በንጻሩ እዩ ጸኒዑ ደሚቑን ፍቕሮም። ሓደ ግዜ ሄለን ብሕማም ተሰኒፋ ኣብ ሆስፒታል ደቀሰት። ዮናታን ብቴሌፎን ጥራይ ድምጻ እንዳሰምዐ ክሕግዛ ስለ ዘይከኣለ ዓቢ ስቓይ ተሰምዖ። "ኣብ ጥቓኻ ክኸውን ዘይክእል ፍቕሪ እንታይ ትርጉም ኣለዎ?" ኢላ ሄለን ብንብዓት ተዛረበቶ። ዮናታን ኣብቲ ምሸት እቲ ልቡ ተሰብረ። ዮናታን ንኹሉ ጥርጣረታት መልሲ ክህብ ወሰነ። 3 ዓመት ብስክሪን ጥራይ ዝነበረ ፍቕሪ ብኣካል ከረጋግጽ ነበሮ። ንሄለን ከይነገራ ዓቢ ሳርፕራይዝ ኣዳለወ። ስሩዕ ዕረፍቲ ወሲዱ ትኬት ቆረጸ። ዮናታን ኣደ ናይ ሄለን ጽቡቕ ገይሩ ተላልይወን ስለ ዝነበረ፣ ዮናታን ምስ ኣዲኣ ሄለን ጥራይ ብምስጢር ተረዳድአ። "ኣደይ፣ ንሄለን ከይነገርኩዋ ክመጽእ እየ፣ ሓግዝኒ" በለን። ኣዲኣ ሄለን እውን እቲ ናይ ዮናታን ተኣማንነት ተሰሚዕወን ምስጢሩ ሓዛሉ። ሄለን ኣብ ሓደ ጸጥ ዝበለ ካፈ ምስ መሓዙታ ኮይና ስእሊ ትስእል ነበረት። ዮናታን ካብ መዕርፎ ነፈርቲ ወሪዱ፣ ጻዕዳ ካምቻ ተኸዲኑ፣ እቲ ንሳ ትፈትዎ ቀይሕ ዕምባባ ሒዙ ቀረበ። ሄለን ኣብቲ ስእሊ ተጸሚዳ እንከላ፣ ዮናታን ብድሕሪኣ ኮይኑ ኣብ ቴሌፎና ደወለላ። ዮናታን፣ "ሄለን፣ እቲ ስእሊ ሕብሩ ጽቡቕ እዩ፣ ግን ሓደ ሕብሪ ይጎድሎ ኣሎ" በላ ብቴሌፎን። ሄለን ሰንቢዳ፣ ዮኒ እንታይ ማለትካ እዩ ኢላ ግልጽ ክትብል ከላ ዮናታን ኣብ ቅድሚኣ ደው ኢሉ ጸንሓ። እቲ ብርዒ ስእላ ካብ ኢዳ ወደቐ። ዓለም ንደቓይቕ ደው ዝበለት ኮይኑ ተሰምዓ። ን3 ዓመት ብስክሪን ጥራይ ዝሪኣ ዝነበራ ኣዒንቲ ሎሚ ብኣካል ይጥምታኣ ነበራ። ሄለን ስምዒታ ክትዓግቶ ኣይከኣለትን። ብሓይሊ ተሓቒፎም ክበኽዩ እንከለዉ እቲ ካፈ ብምሉኡ ብጣቕዒትን ብንብዓትን ተናወጸ። ዮኒ ብሓቂ ንስኻ ኢኻ እናበለት ኢዱ ትትንክፍ ነበረት። ዮናታን ኣብ ዓዲ ድሕሪ ቁሩብ ጻንሖት ንሄለን ብወግዓዊ ሽምግልና ብምልኣኽ ሓተታ። ስድራ ቤት ናይ ሄለን እውን ብሓጎስ ተቐበልዎ። እቶም ኣይከውንን እዩ ዝብሉ ዝነበሩ ኣዕሩኽትን መሓዙትን ኣብ ዕለተ መርዕኦም ኣብ ጎኖም ኮይኖም ደው በሉ። ኣብ መዓልቲ መርዕኦም ዮናታን ሓንቲ ገራሚት ነገር ገበረ። ነቶም ን3 ዓመት ተጸሓሕፎ መልእኽታት ኣብ ሓደ ዓቢ መጽሓፍ ኣሕቲሙ፣ "እዚ እዩ ናይ ፍቕርና ካርታ" ኢሉ ሃባ። ካብዚ ንመሃሮ ፍቕሪ ማለት ምርኣይ ጥራይ ኣይኮነን። ፍቕሪ ማለት ክልተ ነፍሳት ቅድሚ ብኣካል ምርኻበን ብሓሳብን ብተኣማንነትን ክራኸባ ከለዋ እዩ። ዮናታንን ሄለንን ዘርኣይዎ ዓቢ ነገር እንተሃለወ፣ ርሕቐት ንሓቀኛ ፍቕሪ መፈተኒ እምበር መወዳእታ ከም ዘይኮነ እዩ። ርሕቐት ንናይ ሓቂ ፍቕሪ ኣየጥፍኦን እዩ። እኳ ደኣስ እቲ ፍቕሪ ክሳብ ክንደይ ሓያል ምዃኑ መርኣዪ ይኸውን። ልቢ እንተደልዩ እግሪ ይረክብ ከም ዝበሃል፣ ክልተ ሰባት ብሓቂ እንተተፋቒሮም ርሕቀት ዕንቅፋት ክኾኖም ኣይክእልን እዩ። ናይ ሎሚ ሒዝናዮ ዝመጻና መደብ ኣብዚ ወዲእና ኣለና። ክሳብ መወዳእታ ስለ ዝተዓዘብኩምና ካብ ልቢ ነመስግን። እዚ ቪድዮ እንተ ደኣ ፈቲኹሞ ላይክ ከምኡ ድማ ሼር ግበሩ። ብተመሳሳሊ ቪድዮታት ክንመጸኩም ድማ ሳብስክራይብ ምግባር ኣይትረስዑ። ኣብ ዝቕጽል ቪድዮ ክሳብ ንራኸብ ሰላም ቅነ። ሰሰናይ ንዓኹም።